سلام تخاطلتي مدبنا كم تقول جزء نجبر علالات لو مس حاو سامسونج أبز حلف معلتات ناي تسرع تقدف مراحي عبيرترا بزجورو كلمة أيه مسرت كيرنا حد حسر زبالة ناتنا تعزب تات أبتي ناتو علالات كنجبرينا من البات سامي كل جزء سقاط عندها تحت تسكيلو معلتي أنا حتى خد مو تخاتاتل كان حرقنكا مجمريا تخاتاتل كايدو كتكاتاتلو إنرجي نيركادي تخاتاتل كان حرقنكا خا تخاتاتل كاي لحسب مجم انتاي مثل نيرو تعزب تتات كابتي زنابرنا كلتا ساعات على متى دينا حنبلو ولا خلق اسم تاك نبو انتاي مثل نيرو تعزب تتات كا انتاي وسيت كخاو من البات بزعبا حقرنا خون وي بزعبا زباوي بوليتيكاوي معبالتات خون بزعبا عالماوي بوليتيكاوي معبالتات تعزب تتات انتاي مثل نيرو سكي حزر بيلكا على الجمر لنا سلام تسفي اتناي سياس كلمة ايو قد تاقوات زي تخطاتلكو داركا نخلو سامعيه بغطا نختكاتاتلو بزح انرجي بزح عقلي زدليكا سلازي معروخ ندو عقلق اي نبرن مستس زاربون نبره ابقمت تيخا مالتي بحافشا ابزي كلمة ايو قزي داركا ولا حدا نگر كابي سياساي تتصبخون كم زخبليو إلى دارجا بزح بريدكت زقبر كله نجار نبرن مقنعته أبتي تسفى نقرص أولو درجة عينت بس إحنا هنا مثلني أو خرية خلنا بفلاي بنفسي كرية خلخو جن بحفشة كتاتلو خلخو تسمعكوا أبسلست خنكفلو نخل مثلنا حدا تدخل جزء حلولو زبلو عالماوي كونتات حدا كم مرح زي كونه كم حدا ناي بوليتيكاوي تنتاني دزاربلو مالتيو أمريكا روسيا تشاينا كالق مالتيو التخلعي أب أفريقيا دارجا أسفح بيلو تزاربو بزعبا نيجر بزعبا ناي ريسورسس وي ناي تسقاتات كم يجرنا نتقمو اللي يلنان نمسرحو نخل يلنان نبدأ يخيدالو زبهال حدا نيجر إكزامبل أمسيو تزاربو منالباش إرترا بقليلو خمس خل نيرون مثلني ناي بوتاش ناي ورقي ناي قلع عدناتات قبرالو أب عدنا زمسرح زلو خوينمان أي سمعنن سلازني نيجر زخيدون أي نبرون جن نيجر كم أبنت أمسيو بزعبا أفريقيا بزعبا قطبا تزاربو مالتي سالساي تقرنا أفريقيا وي زناتنا زوبا بزعبي تزاربو تي أبزق على متى زي بزح وي كأني تزاربو له زبها لندحرالو إذا كاب إثيوبيا زمت زلو ناي بحري زبل حتو نعو يملسو نعو خا دارجا تقطعيو ملسوا نابكم خا تنيرودو أي نبرون السو نقولني خنقرفو نخلينا جن تن نتبتات استزارب لهم بحفشة زي إنين بزح سب بزعبا تصمدو خزاربيلو تثبيت غيرو نيرو مثلني بزعبا تصمدو مس أمريكا مبر تصمدو مس كبابينا ولا حنت نجر أي سمعكن أنا مالتي كم يرخيب كايو السخاء سكت أنت من الوقت مخمس يعني أنت على الكاسي بزحنا أقدس نجارات على الكمال حداتي بخمي ريخة أفصل الساعة بيتي ما أنا كم زغل حصر بزبالة مالتي أم نفسه كف زتلا على ما أنك معت كل عزخل نجارات على من الوقت جزء كيلو نخل له معلتي أقول تحلف كل بلو قم أنت الكاس عقلونا أين برن الكحجنا بي أنت حسني رقم داول كحل حسي مجمرة تسعة سلسلة تسعة أربعة تسعة خمسة شدشتن شوعتن بفلايتهم ناي سياس بوليتيكاوي منነት ناي سياس ስራሕ ኣብቲ ግዜ ቃልሲ ኣብ ሰውራ ዘይንፈልጦ ዝነበርና ንኣሽቱሲ ወላ ዝበዝሕ እውን ህዝቢ ኤርትራ ወላ ተጋደልቲ ሓዊስካ ኢሳያስ ክዛረብ ከሎስ ሃመማ እውን ዚዝ ከይብል ኢኻ ብሬድዮ ነይሩ ቅድም ቴሌቭዥን ስለ ዘይነበረና ብሬድዮ ማለት ከምዚ ኣልካ ካብ ሬድዮ ጠቢዕካ ትሰምዖ ነርካ ዓቕሊ ዘይኮንካ ዘይነበረና ንክንሰምዖሲ سجاب زمسينا عقل زينا برنا زنا برا مالتي ورا سابنت كم اللي خانيركا انتاي نير تقدم سك قرب ريفلكت كبر بلومس عقل يعني برنا نكتب لك لخان كمين يرو ورا سابن انتاي تلويتو بزحلفه 10 قلن عامات مالتي احنا دينا عشنا نيرنا شعوب مردا زينا برنا خوينو ولا عشنا مالتي بتي بوليتيكال استراتيجيناتو أنا حنت نجار تدقاقامي زبلالا تسفيعي زباو جنبار كأتخلو
ኣብቲ ርእሲ ናጽነት ናይ ኤርትራ ምምጽኡ ሓደ ፖለቲካዊ ማሕበራዊ ወላ እውን ገንዘብ እኳ ኣይነበረንን ተበለ ግን ቁጠባዊ ዝኾነ ካፒታል ሒዙ ይመጽ እዩ ብወገን ናጽነት ዘምጽአ ተባሂሉ ብወገን ምስ ናይ ውሽጥን ናይ ደገን ሓይልታት ዝተራጸመ ውድብ ብዘይወላ ሓንቲ ደገፍ ተባሂሉ መዓት ካፒታል ሒዙ ይመጽ ማለት ስንቂ ሒዙ ይመጽ እዩ ኣብዚ ስንቂ እዚ ኣብ ላዕሊ ተሰቒሉ ዝነበረ ሰብ እንድሕር ነይሩ ከዓኒ ኢሳያስ እዩ ሽዑ ዝነበረ ደርፍታት ኩላትና ንዝክሮ ኢና ማለት እዩ ኢሳያስ ወዲ ሓራስ ነብሪ ዝበሃል ዝነበረ መዓት ዳርጋ ኣርቢጂ ጌርካ ዘይህረም ዓይነት ሰብ ከምኡ ቅርፂ ሒዙ ይመጽ እዩ ሕጂ እዚ ዝነበረ ቅርፂ ምስቲ ሽዑኡ ዝነበረ ፖለቲካዊ ኩነታት እሞ ከዓ ህርፋን ናይ ህዝቢ ኤርትራ ዳርጋ ንኩላትና ጸሊና እዩ ተስፋ ነይርና ሓቂ ዘረባ ከዓ ምስቲ ሽዑ ዝበሃሎ ዝነበረ ንኤርትራ ናብ ሲንጋፖር ክንልውጥ ኣይና ዝበሃል ንሰምዖ ዝነበርና ሲንጋፖር ክንርኢ ብዙሕ ባህጊ ጌርና ኢና دحاري جنت خناتات እንዳተለወጠ ይመጽእ ከም ዘሎ ብዙሓት ምሁራት ሽዑኡ ከረድኡና ጀሚሮም ክነግሩና ጀሚሮም ኣነ ዝክር ኣብ ዩኒቨርሲቲ ከለኹ ናይ MIS ማኔጅመንት ኢንፎርሜሽን ሲስተም መምርና ዝነበረ ኤርትራ ሲንጋፖር ክትከውን ያልኩም ትሓስቡ ኣለኹም ኦኬ ጽቡቕ ተስፋ እዩ ግን ኢማጂን ሲንጋፖር ኣብ ሰዓት 9 ትኸይድ እንድሕር ኣላ ኤርትራ በዚህ እጅ ትኸዶ ደላስ 50 ትኸይድ እንድሕር ኣላስ معسيا سنغافور كتكون دبل حتى يمتصئ نيرو عتا زخا انتاي دبل حسادي زبل بزح حساب نيري شعو قنت بوليتيكاو كنتا تغير نيرو اب دحر كل تشحن حدن سلا زخونه يغير نيرو اجي ابزه جو مصيخا خطريو خلخا خا ኢሳያስ ነታ ሃገር ዳርጋ ኮምፕሊትሊ ቀይርዋ ናብ ሲንጋፖር ክትከይድ ደይኮነስ ዝነበራ ምስሊ ኣጥፊእዋ እዩ ዘሎ ክዛረብ ከሎ ከዓኒ ኩሉ ግዜ ከምዚ ሓደ ባይቶ ዘሎ ሓደ ዓቢ መንግስቲ ዘለውንሲ ንሕና እዩ ዝብል ነይሩ ብዝናይ ትማሊ እጂ ሓደ ካብቲ ሕቶ ድዓይ ድመፀኒ መኒና ንሕና እየ ዝብል ምክንያቱ ኤርትራ ካብ ንፈልጣ ኩሉ ሰብ ብጀካ ኢሳያስ ካልእ መራሒ ይረአና ኣላን እዞም ንፈልጦም ሚኒስተራት ሰምዮም ቶም ገበርትን ሓደግትንሲ ሰምዮም ዳርጋ ኣብ ላዕሊ ከዓ ኢሳያስ እዩ ክሳብ ንፈልጦ ኩሉ ግዜ ማለት እዩ ሕጂ መን እዮም ቶም ንሕና ኢኻ ትብል ሓንሳብ ንሕና ትብል ሓንሳብ ህዝቢ ኤርትራ ትብል ሓንሳብ ገለ ትብል እቲ ድምፂ ዘይረኸበ ክውስን ዕድል ዘይረኸበ ወላ መን ክመርሖ እውንሲ ዕድል ዘይረኸበ ህዝቢ ኣብ ገለ እዋን ኣገዲድካ ኣብ ኩናትን ናብ ዝተፈላለየ እንትእትዎ ሓንሳብ ንዕኡ ብደገ ውፅኢኻ ደቅኻ ግድን ኣምፃዮም እትብሎም ሰብሲ ንሕና ኢልካ ኣብቲ ናትካ ክትእትዎ ከለኻ ቁሩብ ክስታይ እውን ገብረካ እዩ ሕጂ ኣብ መጨረሻ እንታይ ኣኽለካ ደለ ጥርንፍ ኣቢለ እቲ ባህጊ ናይ ቀደም ፍሉይ እዩ ነይሩ ኢሳያስ ቃል መጥያቕ ክገብር ይኽበሃል ከሎ ስኒ እቲ ቲቪ ዘይነበሮ ኣብ ቲቪ ዘለዎ ሰብ ካብ ቀልጢፍካ ገዛኻ ተኣቱ ወይ ኣብ እንዳሻይታት ተላግስ ከይተሓልፈካ ተባሂሉ ማለት እዩ ሎሚ ከምኡ ይኮነን ምክንያቱ ዳርጋ ክንደይ ዓመታት ረብሪብና ኢና ልዕሊ 10 ዓመታት ሕጂ ወላ ናብዛ ዝነበረት ቃል መጥያቕ እንድሕር ሪኢኻያ ዳርጋ 2 ሰዓት ተዛሪቡ ከባቢ ፍርቅ ሰዓትን ፍርቅን እቲ ኖርማል ሃለውለው ኩሉ ግዜ ንፈልጦ ኣሜሪካ ሩስያ ቻይና ኔቶ ገለ ዝብል እዩ ሕጂ እዚ ኢሳያስ ናይ ዕድመ በዓል ፀጋይ እዩ ርዳእኒ እዩ ብዙሕ ፖለቲካ ኣብ ሂወቱ ሕሊፉ እዩ ግን እቲ ካረንት ሊትሬቸር ሲ ካብ ኢሳያስ ኣይንደልየሉና ንፈልጦ ኢና ንሕና ጽቡቕ ሳሚ ኣብ መጨረሻ እስቲ እቲ ዝነበረ ካፒታል ሲ ተሓሽሹ ተወዲኡ ተፋሊጥና ከዓ ማለት ህዝቢ ፈሊጥዎ ከም ስትራቴጂ ጥቀመሉ ከም ዝነበረ ማለት እዩ እቲን ኮሚ ኮይኑ አንፎርቹኔትሊ እቲ ናይ ድሕሪ ናጽነት ፖለቲካ ኩነታት ናይ ዓድና ምናልባት ብኸመይ ርእዮ ንዝብል ኣነ ናይ ኢሳያስ ቃለ መጠይቕ ሃለውለው ህልወስ እያ ዝብል ኣነ እኳ ካብ ምስማዕ ካብ ዘቋርፆ ነዊሕ ዓመታት እየ ገይረ እዚኣ ግን ኣጋጣሚ ዝኾኑ ኣሕዋት እስኪ ሞን ረኣያ ንከታተላስ ገለ ሓፈሻዊ ሪፍሌክሽን ክንገብር ገለ ዝብል ሓሳባ ስለ ዝነበረ ከይፈተኹ እዩ በረድ ክሳይ ገይረ ሰሚዐ እያ ማለት እዩ ከም ዝበልካ ልክዕ እዩ ካብ ሰዓትን 54 ደቂቕ ዝኸውን ተዛሪቡ እቲ ንዓና ከገድሰና ዝኽእል ብናይ ከም ኤርትራውያን ከንካ ክትሪኦ ከለካ ብሓፈሹ ማለት እዩ ዳርጋ ኣይነበረን ክትብሎ እቲ ዝበዝሐ ግዜ ኣብ ከም ዝበልካ ህልወሳ ብዛዕባ ሃገራዊ ዝምድናታት ብዛዕባ ዓለማዊ ግሎባል ሂስትሪ
بزعبا سنة حساباوي دنبتات نيو فورميشن سناي سنة حساباوي دنبتات انكو قصراوي دنب زبهر بايزوي صبوغ تقرنيا يزمهركاو عاد خابتي يخساي مالتيو نعاني ما بديك نرأتيهم كسح قبل زوع مثلني انكو قصراوي دنبتات دنب خمزي اللي حكي كالي مالتي بولارز بحال وورلد كمز مسأي أمريكا خمز تفقت كمز تسعرت حجو هالوسعي نزخون سف زياد ليه مالت نتي بانت راح زل بعد زل حزبي بزح ري لبان زي بلو نتي بتخالي زل حبريت زل وسف قال عليو ون حبريت زل وبالعليو ون كنت انتو زخل سب ندعلو خلو بزح مرحة تبع ساب زي في وقت خصاي مالتي من الوقت نزي متقامو وين بو مخادون جزين عنا أدلاي كيكون قلي تزمز خابز بالدحري الصعبة خافت ناي أفريقيا حنزل على حاجتها زعبا بوليتيكا ناي أفريقيا بزعبا بوليتيكال إيكونومي ناي أفريقيا ناي دحر ناس نت أفريقيا هاجرات كزار كلس نيجر على العلم مالتي تزمز أنا زنبر سوا لولاونت ناي حزبيس وانነት ናቶም ሃገራዊ ፀጋታት ክውኑ ንኸለው እዩ እቲ ሃገራዊ ፀጋታቶም ከዓ ኣብ ክንዲ ብጥረ ነገር ኮይኑ ናብ ዕዳጋታት ዓለም ከይዱ ተመስሪሑ ዝመፆም ንሶም ዝገዝእዎስ ኣብኡ ኣመስሪሖም ፕሮሰስ ገይሮምስ ንደገ ክሸጥዎ ከለው እዩ ልዕላውነት ዝበሃል ገለ ክብል ከሎስ ይገርመኒ ነይሩ ማለት እዩ ሞ ናይ ኤርትራ እቶም ጋዜጠኛታት ያውዳ ከም ዞምቢ ኮፍ ኢሎም እምበር ሞ ናይ ኤርትራ እንታይ ዝኸውን ዘሎ ከም ዝበልካያስ ክሕተት ትኽእል ነይሩ ኣብየት ኣሎ እዚ ኤክስትራክቲቭ سكتر سنتنا بيت فعلوا مال توحجيجو بتر نجارات بمكان تسعيننا بعداجات عالم صغير زلوا هبي دالو تلاقوا لنا نهز بيرترا حرشنا دينا نون نحنا مريتنا دينا نون نفسنا دينا نون مالتي نفسه زي وننس لو ناوتسي مش كاب مريتنا بسجاتات نفسون لو نتام نفسون استحاد زجا حزب حبكاس زعبا غلات هاجرات كوم عينت فاترونايزين زخنا بوليتيكا وتنتنتات كتبسي ولا ترؤسو استعنا لو دي قليل كم تحت زجبرك حتى تعنير مالتي من البات سونتنا أفريقيا بوزحتي ناي زعبا أفريقيا تكس بوليتيكا وتنتنتات قديفنا سكننا لو معلت من البات أبزي زوباوي كونتات نمسا أفت زوباوي كونتات أفريقيا بسقنا أفريقيا أصلا ما خلا امرأة ونتحيز خون خلت زنبر ناتو زعباتات زرباتات زلعلو زعباتات سي مستزول حدش نريه زلنا بوليتيكا ودايناميكس أبزي ريجينات ناس انتاي وسيت كخاو انتاي تيك أوي نيرنات كاسكي دارجا ولا حنت حدش نجار أنا رخيبة خبلك هيكلني تسفي مغنياتو فليز ولا استزارب النجار نحر الله خمس زبل كوها عدم أمريكا صمدو هنجبرينا زبل عينت زربا أمسيو سونا حدش هيكونن سلمتا يوم قد ميجي زي جبرو يتحدش حتى أمز زبل كايو فلو أبني سياس حتى تقل نيرو تزخونسي بزح عينت حتى تات نيرو أنا خمد مثلا نون فلو أب عينت حتى كي حتى تمو كي وات أريليو زبط حجيزة أم نايدقة جازيت أنها زي كي تزلو إساس مثل نايدقة قالمتي أكاب زي جبرسي كندي عمتات كوين الله مالت independent رخونا جورناليست بدي حتى زخلني إساس كاب زي قرب دارجا نوح عمت كوينو تزي تجاجيت عمت أرشانة الجزيرة ياخد كون تخل هجي فلي نجار دارجاني يروح نبلاي نخلنا تتسمع نجار عبقري ونس دارجا ريتايتيز جبركا مالس إساس مرحنا إرترايو أبزق وانزي حدا مرحن دحر كوينو خانا يتهزبي انترست ويربحا قدام نتكبالو إلكا خات سمع أو دي سمعنا يوغن مش جبوتو ممكن وادا دراين دلنا عين الدسمعي نجبوتي 4 بليون ولا 3 بليون تركب حلال يكبر الله قلي أوكي حلال يكبر الله مش جبوتي قرقوس يلن قنكعني زخونت هاجر بفلا يابزنا إلو مستيت نبلا زلنا سني ناتا ربحا ناتا حزبي قدام النت تقبر سلازي انت نحنا نقبرو نتفتات نجبوتي يكن كل لنا يكوننا نقبرو قن نهزبنا نطقم لنا نقبرو يواتعنا ندحر كوينو مالتي ازون دارقا حتى تايتزركب كنزن ولاد لنا سني امون حزب ارترا خيدا اين حاليلون دينا ناتنا ربحا ناتنا قدام النت كي اين سر عندنا كتبلس تخليقا مالتي جن نايكوما عينت حساب السيمت انتم غازيتينات كاخحت وي كلن يوم اسو رديو مالتيو سلازي ابزيك علامت يقزي فلي نجر نيرو زبال دارغا اينبرن تناي ابي زبلو زنبره كل جيزه إساس كم حدا مرحينا إرترامت أن وزيو نعو كبده مخالو تا كتوسط تخيل كابزا أخيبان وي كابزا قلمت يغن حرنيرا السات رحي أنا زبل أب أون معرخندو إساياس كنهر معرخندو قطع نير وديو أين برون السو
ናባኻ ክገድፎስ ከንታይ ይመስለካ እቲ እንታይ እሞ 130 ሚልዮን 180 ወላ ተኾኑ ገለ ዓይነት ዝበሃል ሓደ ካብቶም ፖለቲካል ሳይንስ ዘፅንዑ ኢኻ እሞ ብኸመይ ትሪኦ ስከንዕኡ በታ ናይ ዋላብቲ ዞባዊ ዛዕባ ኣተኪሩ ዝበሎ ምናልባት ክጅምር እንድሕር ኣፍኪድካ ለይሲ ካብቲ ቀንዲ ዝገረመኒ ኣነ ካብቲ ቀንዲ ዝገረመኒ ማለት እዩ ወላ ገርመናኒ ኦፍ ኮርስ ኩሉ ግዜ ዳርጋ ዘፅመመና ስለ ዝኾነ ምናልባት ዝገረመኒ ክብል ከለኹስ ሓድሽ ኣይኮነን ብዛዕባ ሶማልያ ፖለቲካዊ ትንታነ ብዛዕባ ደቡብ ሱዳን ፖለቲካዊ ትንታነ ቁጠባዊ ትንታነ ናይ ፀጥታ ትንታነ ብዛዕባ ሱዳን ከምኡ ፖለቲካውን ቁጠባውን ማሕበራውን ፀጥታውን ትንታነ ብዛዕባ ዘቤታዊ ፖለቲካዊ ዘይርጉእነት ምትሕቁቋን ናይ ኢትዮጵያ ሶማሊላንድ መን መፅያ መን ተፃዊታትላ ወንስኻ ትብልስ ከምዚ ናይ ኣናሊስቲ ማለት ኣብ ገለ ቲንክ ታንክ ዝሰርሕ ሲ ሓደ ፖለቲካል ኣናሊስት ናይ ሪጂናል ፖለቲካል ኣናሊስቲ ኢኻ ትብል ማለት እዩ ክንደይ ግዜ ኣውጥፊ ማለት እዩ ትንታነ ክህብ ነቲ ህዝቢ እንታይ ክዓብሰላ ንደይ እዚ ባነዚ ንዝደሊ ህዝቢ ባነሲ ኢኑ ከብዱ ሓቂፉ ንዝደሊ ህዝቢ ሲ ብዛዕባ ፖለቲካዊ ትንታነታት ናይ ዶሜስቲካዊ ፖለቲካዊ ኩነታት ናይ ሳውት ሱዳን ናይ ሶማልያ ኣገዳሲ ክኸውን ሓበሬታ ክወሃብ ግን እንታይ ክኸውን ኣብቲ መጨረሹ ነቲ ህዝቢ ገለ ዝበስ ግርም ብለን ነይሩ ኣነ ማለት እዩ እቲ ዝበዝሕ ግዜስ በቃ ትንታነ ጥራሕ ንዕኡ እዩ ለን ኣብቲ ናይ ኤርትራ ምስ መፀ ወልሓደ ይነበረን ማለት እዩ እሞ እቲ ህዝብስ ኣበይ ኢኻ ትሪኦ ዘለካ እንታይ እቲ ህዝቢ ንዓኻ ማለት እዩ ወላ ብዛዕባ እዚ ዘን ሃገራት ኣብቲ ዞባናትና ዘለዋ ሃገራት ህዝብታት ዝህቦ ፖለቲካዊ ትንታነ ክትሪኦ ከለካ እውን ዳርጋ ብድዐ ዝተሓወሰ ኮይኑ ይስማዓካ ማለት እዩ ክስተበያላ ከምዚ ገይሮም ማቃቁሉላ ፃወትላ ከምዚ ገይሮም ብልዋ ከምዚ ገይሮም ጓዛዚዋ ክስተበያላ ከምዚ ኮይና ከም ዝበልካያ ማለት ቤናይ ፐርስፔክቲቭ ኮንካ ኢኻ ትሪኦ ኣበይ ኮንካ ኢኻ ትሪኦ ዘለካ ማለት እዩ ኣበይ ናይ መማዓዳዊ ባይታ ኮንካ ኢኻ ትሪኦ ዘለካ ንስኻ ሓደ ሰብ ከምኡ ዓይነት ትንታነታት ክህብ ከሎ ማለት እዩ ሃገር ናትካስ ሕብረተሰብ ናትና ቁጠባዊ ኩነታት ናይቲ ዓዲ እቲ ሶሻል ፋብሪክ ናይ ኤርትራስ እንታይ ኮይኑ ከም ዘሎ ስንውሕዱ ትሪኦ ዶ ክትንትኖ ትሓስብ ዶ ብዛዕባኡ የስተንትን ዶ ወይ ብዛዕባኡስ እንታይ ይብሉ ካልእ ሰባት ሲ ካብኡ ከይረሓቕናስ ኣብ ጎረቤትና ዘለዎ የምፃወትልና ዘለዎ ማለት እዩ ሕጅስ ግርም እዩ ዝብለና ኣነት ዘለዎ ርእሰ ተኣማንነት ማለት እዩ ከምዚ ኣሮጋንት ዝኾነ ርእሰ ተኣማንነት ብዛዕባ ነፍሱ እቲ ብዛዕባ ነፍሱ ዘለዎ ኣረዳድኣሲ ከምዚ ዝተነፍሐ ኢንፍሌት ዝኾነ ባሉን ኮይኑ ይስማዓና ኣነ ማለት እዩ ህዝቢ ጠፍዩ ህዝቢ ባዲሙ ሃገር ዓንዩ ሶሻል ፋብሪክ ናይ ኤርትራ ዓንዩ ሕብረተሰብ ተባታቲኑ ቆልዑ ጠምዮም ኣዴታት ቦታት ዝጥውሮም ስኢኖም ፀሓይ ክፅለዉ ፍግም ክብሉ እንዳባዓሉ ከለዎስ ብዛዕባ ፖለቲካዊ ትንተናታት ናይ ካልእ ዓድታት ሃገራት ክትህብ ክርዳእኒ እውን ኣይክእልን ማለት እዩ ካልእታ ዘለዓልከያ ምስ ጅቡቲ ብዝለዓል ግርም ዝበለኒ ብውሕዱስ ዋላ ንፍትን ኢና ገለ ምበልኮ ይከኣል ነይሩ ማለት እዩ ምስ ጅቡቲ ካብ ንዋዳደር እዩ ዝብል ማለት እዩ ዝኾነት ሃገር ኣብቲ ሃገራዊ ናይ ንግዲ ንምስሓብ ኢልካ ወፍሪ ንምስሓብ ኢልካ ዝግበር ቁርቁሲ ተሓናነቕ እዩ ማለት እዩ ከም ዝበሃል ነገር የለን ደይዝኖ ከምዚ ሰንቲመንታል ዝኾነ ክስታይ የለን ማለት እዩ ኣብቲ ሃገራዊ ውድድር እዩ ሓላሊ ማለት እዩ ከም ዝበሃል ክስታይስ የለን ተተኸኢሉ ክልቴኻ ከምዚ ኮ ዴቨሎፕመንት ዝብልዎ ሬጂናሊ ብሓንሳብ ክትምዕብለሉ ትኽእል ናይ ቁጠባዊ ኢንተርዲፐንደንስ ምውስሳባት እንድሕር ተፈጢሩ ፅቡቕ ብከምኡ ክንሪኦ ኢልካ ምሽ ዋልስ ብሓንሳብ ክንምዕብል ተዳኢሉ ዝብል ሓሳብ ኣሎ ኮይኑ ፅቡቕ ሰናይ ማለት እዩ ጅቡቲ ከይትጉዳእ ሓደ ንጅቡቲ ጉዳእ ዝበሎ የለን ከም ዝበልካዮ ማለት እዩ ጅቡቲ ከይትጉዳእ ዓሰብን ምፅዋዕን ካብ ዝምዕብላ ንሰን ማዕቢለን ህዝቢ ኤርትራ ቁጠባዊ መስተርሆት ክፈጥራሉ ዝኽእል ዕድለት ኣብ ክንዲ ዝፍጠር ንሰን ባዲመን ናይ ቤተ መዘክር ናይ ቀደም ዝነበረ ህንፃታት ይኹና መወፈሪ ናይ ረጋቢት ይኹና መዕቆቢ መዕረፊ መዕቆቢ ናይ ዝኣረጋ ጃላቡን መራኽብን ይኹና ዝብል መራሒ ብናይ መለክዒ ከም ሓደ ጥዑይ ኣእምሮ ዘለዎ መራሒ ክትብሎ ክርዳእኒ እውን ኣይክእልን ኣነ ማለት እዩ ግርም እዩ ዝብለኒ ዝነበረ እንታይ እዩ ዝብል ዘለዎ ገለ ሓላል ይገብረላ ግን ንዓኣ መንሕነቃ ኢልካ ጅስቱ እቲ ቢዝነስ ናትካ እንድሕር መፂካ እቲ ዝመፅእ ናይ ኢንቨስትመንት ናይ ንግዲ ሓሳባት ፕሮፖዛላት ንድፍታት
ددان اللاونت واقع دقا يؤتيو عنا يربحنانيو ميزاناوي يكونن سلازي بقو نصيقنا مبال تخوني سقم يقولن مالتي مس جيبوتي خينو وادادر كنبلسي إرترا تتحانق حزب إرترا يتمي كسقم ندخال خلو مالتي بخلتي أنتن ودبات مساء خينو وادادر كن نعوم نو النايم نزبل مراحي ناي بحق خم مراحي مش الله ولا ألوكو مراحتي عم استيج أفلاق تخينهم كن أفتنا يمم راح سامس قرب أففنو زلون قال ألو مراحت مالتي كم مراحي خطب لو النزي ده تبتعد زلو سرعات بتعمل زودونسو بوليتيكاوي ملسي هبو مالت خبس زجرمني أبتنا إثيوبيا حمز مسا حمز بالكايا بزكا I think منالبات كاوز رأخوس there is a sense of panic كابتنا تخصاي مالتي قدم زنبرة رجع إلكا بزحين قد سولونينا بتوتاين أتونينا معس نستنفس معس نزارة معس قبل ما سنهب معس قمت نوصل نفلتينا مزنفاس عين نفسنينا قال زنبرة زي تمالي زنبرة دركا كمزي he lost it he was very explosive زخانة interview مالتي بزعبا بفلاي مس أبي بزتحاز مس بي أب أديس أبابا زلو من زي سرعات رجيم بأتحيز زبالو بتعمل زجر مكان جرات النير مالتي خا واحد إذا خمزي عيشلاوي قلعاوي بوليتيكاوي تياتر دراما قال موبايل حجي حد زي سكفن انتهى له همزي كم زبال كاس نعيد مبعل سجاي نحنا مالسي خمزي ايجيس خو نسلزلنا زي كونس نعيد مبعل سجاي تموكرو لو because live it زخون experience على وقتي أبت political dynamics نعيدنا ناي تريجن زي تخول نجار ناتو هوب فلتاتي مالتي لكن انتاي حسب نيروا من البات عدمه وي حصر زبلن اس زبل political تموكرو مهلاوسي حدا يقد اسرو احي نعو مالت نامنت نزي اديس أبابا زلو سرعات بخمي يريقوا مالتي كم قلعة مالس ولا تبوليتيكا وتحساسبات راح يكونس ولا مستعدمي ونزتحزو خويني يسمعنا مالتي كلا قلعة كم حجون امباسادر ناي دبو السودان امباسادر ناي تسرعتهم كم يلونير مالت قلعة قال زعينو تحجي ولا بيرتاسكم واز ابيلنا انا اوكي كم زم بالسنتي ابي ارتراون كركب زخل ناي دحرنا صنت جنريشن እዚ ቆልዓዊ ተሓሳስባ ዘለዎ ቆልዓ ገና ክሳይ ዘይበለ ኣብትናትና ተመክሮ ዘይበፅሐ ንዝናትና ዓመታት ዘይተሰሓለ ዘይተፀመመ ዘይተማሃረ ዘይተመኮረ ብምባል እውን እቲ ፖለቲካል ስፔስን ትዕድላትን መንእሰይ ናይ ኤርትራ ይዓፅዎ ከም ዘለዉ እውን የረኣካ ማለት እዩ ኣብትናትና ክሪኦ ከለዉ ብሓፈሻ ግን ዝብሎ ዝነበረስ ሞር ካብ ሓደ ፕሬዚደንት መራሒ ዝብል ናይ ሃገር ዘይትፅበዮ حدا ون كون زخل دعينا ريسبونس ون كم زخل أبغى مزقته هو مثلا لنا على مالتي همزلني يتنقلن ميلين علني هندزي درون علني هندزي تانكتات علني هندزي وينشاف علني مبال تتوينشافه خمو مالسي مرحم وخاني حدا هزبسي نسب ندخان ود دخا أب جنبارات وسيتكا أفكينات أتيخا بمدفع تجبروا سلطان ناي مروح استراتيجي نفع مرحية بلكاني مالتي سب أختيتو أقديتو كوفر خلي رينا نبز ناي تقرأ كنا زنبرز جبروا مالتي نفس صارت كي ترفع كاب جزء أنت عسير دك خناي مسؤول ويسوي تكون قبل لهم تباهيلو يوم سبب سرجع أو يوم زوج حفو مالتي كوبون ذا أسرو كبتون ذا أسرو كم زجر كان جفيف كان بحوي كوينات نستوفصو من إسي نا إرترا كل جزء نفسه جبر الكا تقدي نفسه جبر الكا من إسي نا إرترا خمس الله فليتكا كم زبودع زخونة زرابة سنسرعات زي بلو تنقهون زخونة زرابة مملاس ناي بحق خم ناي سلام زدل مراحي إلى وناي أي قمون أنا زقر من مالتي حجي انتهي زبدال هوتي ناي أبسر عسي قرعوي تعيو قال زي كونس انتهي زبدال إسياس كم انتهي حزي يقوم زبدال مالتي تحانت قبراز خلص سب قفيفو أرقوتي سعنات قلعوت قفيفو ناب كينات نهطبسي مالتي حما أقات أمو خينات تتفتيرو حجي أو السبع كم زبل كان تاي عينت قبر مسون كم السخل انتاي زبل زول انتاي تصرفي انتاي خم عينت بدعي نعر درونا لون كوينا شحد درونات نعر تسريدس من يزطفو زلو حزبنا يزطفو زلو حج أبكندي مفكرن مبدع عند رحسي حزب خيطفق كال أي دم كي يندمي سالساي دم كي يدمي حزب إرترا من سي إرترا خيطفق جوون امبان كفرس بحري كسنت أزقبو مراحي لأن يبحق مراحي زبها أنا مال نسلامس ولا نسلامس ولا زسجد من صبو أنا بأون تاو مالكو مال نسلامسي يتقالو زبها كجبر زخيل داي قرب زخنا مراحي داي خا مراحي ولمبر
يبصو ونريو منا تاي كم زقبرو كم زلني لهم فكرهم تاي حس كي حد فكر زل حسابي زت فدل ما بزعبه هيوتي مالتي تحر حد جزء كريه خلص تهزبي اتمنئسي نا إرتراس جس نعوس كم قصر تراحي مالتي 20 شيء موت 30 شيء تأفه عندنا في كل سايكل كم 20 شيء 30 شيء نهات أفس هي زلويس ريدي زخنة فعرة خمسة يقولوا بزعبه هيوتنا إرترا أي زريكا مالتيو نالباتي بزعبة زبيتاوي بوليتيكاوي قطباوي محبراو خناتات إرترا ولا حدا يبلن كم زرعناه تنا إرترا حتى كل جزء لا قيبا ينعو يتسان أفتر توت نعو بزح زقود سيكونن ترى إيه مالتي أبز بيرترا نعكات كم زلوا أبز بيرترا فعرة خمسة يقولوا أرينا مالتيو قوصرا جيروم انتاي كبلو خمس خونو وفتد حراي نقاصر زبلو كنرو يمينا من البات كاو ريفلكت خنقبر نخون تاي كم زبل هو من الباش حانتنا بزرس تبلو دلا خاصني أنا حدا زناي إساس بحري نريو ندحر لنا بزحات مسؤول زنبرو كان بعد مسمن حقوس عم مصحفو زمسكرو نجار ندحر له إساس ناي سايلنت مخان مجمريا نجار له كل جزء بحري بقيقنا تنينا أين ملسنينا قالن دابلكا مصنح دحركا لكع كم زبلكا يا حدا اكسبلوسيف دخونه ويعنا وزخونه قال متأغريو سقمت ديو ناي موساد بحر اللو من الباشابتي ناي مجمريات ساعات زنبري مس السودان زنبري دبلوماسن دحر ناي دبلوماس مقراتن دارغانا اوترايو دحر ابزناي 98 كينات مس إثيوبيا زنبري أون لكع دارغا كوم إي ترايو زبل بزح حبريتا له هجي نريو تلنا لكع ون دارغا خوم إيو أب زحالفة عمت أب قيقينا أتنينا ينملسنا قناي تشغرو قال خبهال صنيحو هجي حد عشلاو زخونه عشلاو تحساسبا أعناو تحساسبا ناب زبل عينت سن حساب متسي مالتي هجي زي كونتات زي كل جيزي أسكافيو أسكاف طرح تيكونه أبي وسدكاو نايت فولطوني خا كم زتبلو تصنحكا أبي تداليه يزبل دلو وكل عينات أصوارات على النبل على إساس ون أبتي كلمة أيقو دارجا أسبيرو اللي يخن بلو نخل زبل حز دلو أصوار نري لنا سمرا زلودو كال زلودو عينتي هو جي أبز زلنا يو علم أصوار قليل يكونن تكنولوجي قليل يكونن نري لنا حدا أبتعان توي زبل كوا أنا من الباش أبي سياس زنبرة سنكي دارجا داتو ود طرحونا بزترفة يخيدالو إسياس جن أبتي ناي حزبا جنبار ناريشن أبتي ناي حزبا جنبار سنكي كساب هجي أو وتحيلو زلو خويني نعيد سمعني حزبا جنبار قليل ودب يكونن أو زكاة عنا جريلن بوزح عوتات جيرو بوزح مسوات خفيلو ناس إنه تامتيو عبو ودبيو جينعو نمبالا يكونن جن علم تغيير يا زلا إذا عبو ودب زي كل جزء نابت تاريخ موخا أنا تكحيل بعدمن ناقص أركا 3 من الباش جد حرنا سنة 3 نحر وسخ قالوا ناي 6 عام تمكرو ندابل كات خدلو جزء يكونن لك عزو نابتي زحلفه مس إثيوبيا أبزناي إثيوبيا إرتران زنبرو كينات رجنا يوينات ناي وياني 17 عامت ناتنا 30 حدن منو يعبي زبها العينات وددرات نيرو السوقن أخول كم زي كونا خا رينا يوم عليك زازلنا يا علم بخل عينات مدلاوات كم تدلي وشتخا زلو تصقا تنابنتنا يزباو جنبار ليغاسي أبوتو خوينو السوقن أخول مدلاوات ناي أصوار ناي عاق مسب ناي تكنولوجي ناي تمرتي ناي كالق نقراتون كله خمزة دلي أي كتبا بعبيو خمزة دلي نريول لنا مالك اجي إساس نزي زنقو علو ديو يدبلك حدا ويسي تماهيريو كاب قدم تماهيرو مو تزدلو مدلاوات جيرو كابو تبقيسو هجي خاني كاب كونفيدنس يدي زارب زلو زبالات حساسبا كمت خلي بحد وغن مهار إساس مسلكا كابي كونفيدنس أنتاي مالسي زنبرة نايت ساعن شو متن كل تشح زنبرة كيناتسي انتاي كم زور دلنا ري نيرترا رينا أنا مالتي تماهيرو رخوني جي سياس كاوت حتى جسي بيرسونال كو يساس نعو إمباكتو ناي قبروني تخسايكن ري خلنا مالسي بنفسه سبت فاميلي ناتو ناي موصني مالتي نتوما أفتلا علي زلو توم كور ناي إساس كليكسي بزح أتاش أي قبرهم نتزتف حزبي زتفو زلو مسكين حزبي تدخا حزبي تدخا من إسي يزتفو زلو مالتي بزح نوع ما يتنكفون زي عينت كسي ولا كن زتفو يتفاسد I think they نساتهم
ሰብ ተወተፍ እቶ ጥራሕ ክብሉ ፀገም ዘለዎም ኮይኑ ኣይስማዓንን ማለት እዩ እንታይ እሞ ተማሂሮምስ እንታይ ኢና ርኢና ሕጂ ንኣብነት ሓደ ካብቲ ኣገዳሲ ረቋሒ ንፍትሓዊ ቃልሲ ህዝቢ ኤርትራ ንናፅነት ክዕወት ዝገበሮ ኦፍኮርስ ኩሉ ግዜ ሻዕብያ እቶም መራሕቲ ዘለዎ ህዝባዊ ግንባር ከም ዝገበሮ ህዝባዊ ግንባር ዝቀየሶ ህዝባዊ ግንባር ዝቆለሶ ኣሎ ማለት እዩ ማይበልሱ ንጎኒ ገዲፍና ህዝቢ ኤርትራ ዝሓቆፎ ኣብዚ ህዝቢ ኤርትራ ዝተፀፍየ ኣብቲ ሓረስታይ ኣብቲ ባይታ ዝነበረ ህዝቢ ዝተፀፍየ ቃልሲ ኣብኡ ተሰቂሉ ዝመፅእ ቃልሲ ይኹን ንሱ ማለት እዩ ግን እቲ ክሬዲት ክትርኢ ከሎ ሕጂ ሞር እቲ ፖለቲካዊ ኮር ዝነበረ ጥራሕ ዳርጋ ዝመፅእ ክትርኢ ከሎ ምናልባት ክሳብ ከይከውን ንሱ ክንገድፎ ንኽእልና ብሓፈሻ ግን ሓደ ኣገዳሲ ረቋሒ ዝነበረ ኣብቲ ቃልሲ ናይ ህዝቢ ኤርትራ እቲ ሞራል እቲ ሓድነት ምስ ኩሉ ፍልልያቱ ኦፍኮርስ ምስ ኩሉ ሽግራቱ ማለት እዩ ግን ንፍትሓዊ ቃልሲ ንናፅነት ብሓንሳብ ምቅላስ መስዋዕቲ ንምኽፋል ሓደ ዘይንቕነቕ ዓረ ዝኾነ ማለሲ ከሉ ሮዚ ዝኾነ ናይ ብሓቂ ውሃ ዘበለ መንገዲ ነይሩ ኣይኮንኩን ዘለኹ ንፈልጦ ኢና ማለት እቲ ዝነበረ ሓጎስ ጎፃት ግን ሓደ ሓይሊ ዘለዎ ሞራልን ስነ ሓሳብን ኣብ ኣእምሮኻ እንድሕር ኣብ ሓደ ኣእምሮ ናይ ሓደ ህዝቢ እንድሕር ዳኣ ሰሪፁ ብረታዊ ቃልሲ ፍትሓዊ ቃልሲ ህዝባዊ ሰረት እንድሕር ኣለዎ ኮይኑ ኩሉ ግዜ ተዓወታ እዩ ማለት እዩ ኣቲንክ ካብቲ ናይ ቃልሲ ናይ ህዝቢ ኤርትራ ክዕወት ዝገበሮ ክህሉ ይኽእሉ እዮም ካልኦት ግዳማውያን ፋክተርስ ማለት ኢንተርቪኒንግ ፋክተርስ ነይሮም ክኾኑ ይኽእሉ እዮም ኣብ ተሰዓን ሓደነት ናፅነት ክመፅእ ከሎ ምስ ዝነበረ ዓለማዊ ፖለቲካዊ ዳይሜንሽንስ እንታይ ኮንፊገሬሽንስ ገለ ካልኦት ፋክተርስ ክህሉ ይኽእሉ እዮም ክለዓሉ ዝኽእሉ ማለት እዩ ኢንተርምስ ኦፍ መንግስቱ እንታይ ኮይኑ ናይ ቲፒኤልኤፍ ኩነታት ኣሎ ናይ ምውዳእ ናይ ሶቪየት ዩኒየን ኩነታት ኣሎ ብዙሓት ነገራት ክህሉ ይኽእሉ እዮም ንታሪክ ዝጉደፉ ግን ዘይክሓድ ሓቂ ዓረ ናይቲ ቃልሲ መንኮርኮ ናይቲ ቃልሲ ዝኾነ እቲ ሞራል ናይቲ ህዝቢ እቲ ድሌት ናይቲ ህዝቢ እቲ ቁርብነት ናይቲ ህዝቢ ኣዴታት ወረቐት ኣብ ቁነአን ፀፊፈን ኣብ ቅናተን ሓቢአን ጥሕንን እንዳበፅበፃ እንጀራ እንዳሰንከታ ብለይቲ ኣቦታት ብኳድር ከምዚ እንዳገበሩ ናይ ብሓቂ ተወፋይነትን ድሌትን ስለ ዝነበረ ከም ዝዕወት ኣብ ምግባር ሓደ ዓቢ ተረት ተፃወተ እቲ ህዝቢ ማለት እዩ እወ ግዜ ከይወሰድና ናብታ ፖይንት ምንታን ክንመፅእ እዚ ትብሎ ዘለካ ኩሉ ሓቂ እንድዩ ሕጂ እንታይ እዩ ድመስለና ኣነ ኢሳያስ ናብዚ ናይ ምንባር ባህር ኣለዎ ኣብዚ ነይሩ ከዓኒ ዳርጋ ንዝኾነ ዓይነት ብዘይ ዝኾነ ምድላዋት በቲ ናይ ቀደም ኒሕን መንፈስን ጥራሕ ክንስዕር ኢና ዝብል ኣተሓሳስባ ይገብር እዩ እሞኒ ምናልባሽ ከምኡ ዓይነት ጌጋታት እውን ኣብዚ ናይ 98 ኩነታት ርኢና ኢና ሕጂ ካብዚ ዝተማሂሩ ዶ ይኸውን ኢልካ ትሓስብ ኣነ ተማህረን ኢና ተይመልሲ ኣብ ሕፅር ከነብሎ ማለት እዩ ምክንያቱ ከም ዝበልከ ብፅንዓት ብፅፍርና ብሓቦ ብኒሕ ብሓተታ ጥራሕ እዩ ወላ ሕማቅ ኣጋጣሚ ኮይኑ ነቲ ኩናት እንድሕር ክትዳሎ ኮይንካ ዝዳለዎ ማለት እዩ ኢሳያስ እንድሕር ርኢኻ የለን ማለት እዩ ሕጂ ሕቶ ልዕልያ ዝነበርኩስ ዳይሬክት ልምሳእ እውን ትተሓሓዝ እያ እቲ ሞራል ናይቲ ህዝቢ ሎሚ ኣበይ ኣሎ ህዝቢ ኤርትራ ኣበይ ኣሎ ማለት እዩ ሓድነት ናይ ህዝቢ ኤርትራ ኣብ ዕዳጋ የእትይዎ ምትእምማን ናይ ህዝቢ ኣጥፍዩ ኣብዚ ዲያስፖራ ዘለና ንሪኦ ኣለና ማለት እዩ እሱስ ሞራል ናይቲ ህዝቢ ጠፊኡ ኣብሪስዎ ስጋብ ነቲ ህዝቢ ነቲ ሃገሩ እውን ክሳይ ከም ዝገብር ዝኾነ መንእሰይ ዘለና ኣብዚ ደገ ንሓና ማለት ሕጂ ካብ ደገ ወፂኡ ናብ ሜዳ ከይዱ ዝቃለስ ነበረ መስዋዕቲ ዝኸፈለ ኣቦታት ተጋደልቲ ኣቦታት ኣለውና ማለት እዩ ንፈልጦም ኢና እቲ ህዝቢ ኤርትራ ዝፈልጦም እዩ እዚ ኣጥፍይዎ ሕጂ እንታይ ዝብል ዘለኹ ከምዚ ተዓሚትካ ጥራሕ ምትኳስ ኮይኑ ይስምዓና ነቲ ፈኸራ ናይ ኢሳያስ እቲ ምድላዋት ዝበሃል ናይ ኢሳያስ ማለት እዩ ንሰላም ይኹን ዋላ ነቲ ኩነታት እውን ቁሩብ ኣጋድድ ዘበለ እውን ይመስል ነዚ ናይ ዩናይትድ ዓረብ ኢመረት ናይ ሕቡራት ኢማራት ዓረብ መራሒ እውን ሓውሲ ዝልፍ ኣቢልዎ እንታይ እዩ ኣድላይነቱ ኣብኸ ሕጂ እቲ ሓደ ሕቶውሲ መፀኒ ነይሩ ኦኬ እቲ ዝገብሮ ዘሎ ነገራት ሕማቅ እንድሕር ኮይኑ ክፅውዖ ክተጋልፆ ፅቡቅ እንድዩ ግን ስለምንታይ እዩ ዳርጋ ብውልቁ ልክዕ ማዕረት ናይ ኣብ እኳ ተዘይኮነ ኣብ ሓውሲ ዘለፋ እዩ እትይዎ ኢሳያስ ማለት እዩ ነቲ ናይ ኢማራት ዓረብ መራሒ ከም ዝሰማዕናዮ ኣብዚ ዝሓለፈ ዓመታት ከዓ ኢማራት ዓረብ ምስ ኤርትራ ፅቡቅ ርክብ ኣለዋ ወደብ ዓሰብ ክትጥቀመሉ ትጅምር ኣላ ብፍላይ ኣብዚ ናይ የመን ዝነበረ ጉርፍጣት ኣብ ገለ እዋን እውን ናይ ቱሪዝም ማእከላት ክትገብር እያ ዝበሃል ዘረባታት ነይሩ ሕጂ ግልብጥ ኢልካ ምናልባሽ ምስቲ ናይ ሱዳን እውን ምትሕሓዝ ክህልዎ ይኽእል ይኸውን እዩ ግን ንዕኡ ከዓ ዘሊፍዎ ሕጂ ተኣነ ኩሉ ግዜ ሓታ ዝደሊ ወላ ንዓኻ ሕጂ እስከ በቲ ኢንተርናሽናል ሪሌሽን በቲ ፓብሊክ ዲፕሎማሲ ወይ በቲ ናይ ሃገራት ዲፕሎማሲ ንርአዮ እሞ ማዕረ ከምዚ ዓይነት እንታይ እዩ ኣድላይነት ኣለዎ ድዩ
ብፍላይ ከዓ እቲ ፓወር ሪሌሽንሽፕ ክትሪኦ ከለካ እቲ ሓይሉ ክትሪኦ ከለካስ ናይ ዒማራት ዓረብ መራሒ ከምኡ ይገብር እንድሕር ኣሎ እንተዘሊፍካዮ ከጉድሎ ኢልካ ትፅበዶ ወይስ ክውስኸሉ እዩ ካብኡ ይሕለፍ ክብሎ እዩ ኢሳያስ ድበሃል ሕቶ መፀካ እዩ ብርግፅ ትኽክል ኣለኻ ማለት ብፍላይ መራሒ ናይ ሓደ ህዝቢ ናይ ሓደ ሃገር ኮንካ እንተ ኣብ ፐብሊክ ሚድያ ወፂኻ ትዛረብ ኣለኻ ኮንካስ ወላ ውሽጢኻ ሓሪር ከሎስ ኩሉ ግዜ ስፒክ ናይስ ኦፍ ቶም ክስታያት ማለት እዩ ፍልልያት ኩሉ ክእል እዩ ንደሊ ኣለና ንዕርዮ መንገዲ ንደለና ኢኻ ትብል እምበር ከምዚ ፐርሰናል ዝኾነ ቆልዓዊ ዝኾነ ውልቃዊ መጥቃዕትታት ኣታክ ዘለፋታት ኣይትገብርን ኢኻ መራሕቲ ማለት እዩ ኣብ ኩናት እውን ኣይኮናን ዘለዋ እቲ ዘሎ ፖለቲካዊ ኣላያንስስ ሓድሽ ኪዳናሲ ምስ ኣቢ ኣሎ እቲ ኪዳን ኣብ ዩኤን ኣብን ኣሎ ማለት ግን ኬትካ ነቲ ፕሬዚደንት ኣይፀርፎን ከምኡ ኢልዎ ንዕኡ ከማን ፓርቲኩላር ላልዒልዎ ማለት እዩ ከማን ህዝቢ ዘይኮነ ንኸምስሲ እቲ መራሒ እቲ ፕሬዚደንት ኢልዎ ማለት እዩ ናይ ኢትዮጵያ መራሒ ከምኡ ኣብ ናይ ሱዳን ክትብሎ ከለካ ብዛዕባ ናፅነት ናይ ደቡብ ሱዳን ሲ ናይ ባዕሉ ትንተናታት ከም ሓደ ስትራቴጂ ጌጋ ከም ዝነበረ ገለኢታት እዩ ዝገብር ማለት እዩ ሕጂ ሓደ ግዜ ከምዚ ዘየዘሊ ትንተናዊ ጠብለቕላቃት ይህብ እዩ ሕጂ ኣለዎ ድዩ ኣብ መኸርቲ ኦፍኮርስ ከምዘየልዎ ከምዘይሰምዑ ሰብ ፍሉጥ እንዲ ጀስ ከምዚ ስኢልካ ሓደ ግዜ ከምዚ ካዥዋል ዝኾነ ቋንቋ ይጥቀም ከም ሓደ መራሒ ተባሂሉ ማለት እዩ ተተርጊሙ እቶም ዲፕሎማቲክ ኮርተሲ ዝኽተሉ ፕሮሰስስ ፕሮሲጀርስ ክርእይዎ ከለዋ ናይቶም ዓድታስ እንታይ እዮም ክብሉ ማለት እዩ ዋላ እሞ ዝዳፀርፈና እንዲ ዘለዎ ስለዚስ ዋላ ከም ዝበልከ ካብኡ ይሕለፍ ኣብ ኢትዮጵያ ንገብሮ ምስ ኣብ ንገብሮ ስምምዓት ዊል ደብል ዳውን ማለት እዩ ፋንድ እንዲ ዋላ ካልእ እዮም ክብሉ ማለት እዩ ኣይ ዶንት ሲ ኤኒ ሪዝን ንሳቶም ቁርብ ዝለቕ ክብሉ ምክንያቱ ኢሳያስ ትራምፕ ኣይኮነን ትራምፕ እንድሕር ዳኣ ዘሊፉ እንታይ ኣለዎ ካሮት ኣለዎ ኣምነስቲክ ኣለዎ ማለት እዩ እንዳዘለፈካስ ኮፍ ከም ትብሉ ክገብረካ ክእል እዩ ሰላም ክትፍርም ሰላም ትብሎ ንስን ክትፍርም ማለት እዩ ኣብ ኢሳያስ ግን ወልሓደ ይብሉ ወልሓደ ይብሉ ኢሳያስ ዘላቶ መልሓስ ራያ ዕረ ዝኾነት መልሓስ ራያ ዘላቶ ምር ወልሓደ ካልእ ይብሉ ኢሳያስ ማለት ስለዚስ ንዕኡ ኣይሕግዞን እዩ ንዓና ንህዝቢ ኤርትራ ይሕግዞን እዩ ሓደጋ ክጋድድ ነቲ ሰብ እንደገና መመሪሱን ክሕንን እንተዘይኮይኑ ሲ ናይ ብሓቂ ረብሓ ኣለዎ ከምዚ ፐብሊክሊ ኔምን ኤንድ ሼምን ኢንሻአላህ ፐብሊክ ዲፕሎማሲ ኔምን ሼም ብምግባር ሲ ሓንቲ ሃገር ወይ ሓደ መራሕስ ቁሩብ ዲዚዝ ትኽገብሩ ሰጋእ ክብሉስ ይሕግዝ ይገለ ዘብሉ ናይ ኮነንት ዝጥቀመሉ ዘሎ ፐርሰናል ዘለፋታት ይኸማን ወላ ክሶስ ከም ዝገብራላ ኢትከሰሓብ ክንብላ ኤንጌጅ ክንገብራለና ገለ ተዝኾን ከማን ንሓነ እዚ ፐብሊክሊ ስም እንዳፀዋዕካ ሼም ሙኻ ዘለፋዊ ብዝኾነ ቃላት ማለት እዩ ኣይዶን ብዝኾነ መለክዒ ኣወንታዊ ውፅኢታዊ ዲፕሎማስያዊ ሪዛልት ክህልዎ ይኽእል እዩ ኣይብልን ኣነ ምናልባሽ ካልእ ብዙሕ ሰብ ዝተፀበዮ መስለኒ ብዛዕባ ፅምዶ ክዛረብ እዩ ኣነ እኳ ማዕረ ክንዱ ኣይተፀበኽዎን ሓቂ ዘረባ ብዛዕባ ፅምዶ ካብኣ ሓሊፉ እውን ብዛዕባ ፅቡቕ ነገራት ኣብ ኤርትራ ዝመፅእ ዘሎ ራህዋ ተስፋ ክዛረብ እዩ ድብል ትፅቢት ገይሩ ነይሩ ወላ ሓደ ነገር ብዛዕባኡ ኣይተዛረበን ምናልባሽ እውን ኣብዚ ለንቅን ንሪኦ ዘለና እቶም ኣብ ፅምዶ ንነጥፍ ኢና ዝብሉ ክጎራፈጡ ንርኢ ኣለና ካብኡ ሓሊፍካ ግን እንታይ ኮይኑ እዩ ዘይተዛረበ ብዛዕባ ኤርትራ ዝብል ኣካታዒ ነጥቢ ይርኤ ናብዚ ማሕበራዊ ሜድያ ማለት እዩ እቲ ካልእ ኩነታት እውን እንታይ እዩ እሞ መፂ እንታይ እዩ ብዛዕባ ኤርትራ ክዛረብ እንታይ ለውጢ ስለ ዘሎ እንታይ ሓድሽ ነገር ስለ ዘሎ ኢልካ እውን ክትርኢ ትኽእል ኢኻ ስለዚ ኣተሃድማ ዕቡያት ዝገበራ ኮይኑ ድስማዓኒ ኣብ ዝቐረባ ግዜ እውን ክንደናይ ከይምለስ ተተመሊሱ ክርኤና ከምዚ ክንዛረበሉ ንኽእል ኢና ግን ኢሳያስ ከንታይ እዩ ድሰርሕ ግዜ የብለይን ክብል ድብል ሕቶውን ይመፀካ እዩ ምክንያት ስኒ እንታይ እዩ ገይሩ ኢሳያስ ኣበይ ጌሹ ኣይናይ ለውጢ ምምፂ እዩ ትዝውዕሎ ደሎ ብዙሕ ሰብ ከም ድዛረበሎ ዓድሃሎ እዩ ተኸይዱ ከዓ ምናልባሽ ኣስመራ ካብኣ እዩ 2 ሰዓት ዝኸውን ንህዝቢ ኤርትራ ሲኢኑ ድዩ ኢልካ ክትሓትት ትኽእል ኢኻ ግን ሓድሽ ነገር ስለ ዘይብሉ ክዛረበሉ ዝኽእል ነገር ስለ ዘየሎ ኩሉ ግዜ ክዛረብ ከሎ ነቲ ናይ ዝሓለፈ ዓመታት ፀብፃብ ስለ ንገብረሉ ወላ ሓንቲ ክረክብ ከዓ ስለ ዘይንኽእል ዳርጋ ኣተሃድማ ዕቡያት ዝገበረ ኮይኑ እዩ ንዓይ ድስማዓኒ ኣብኡ እንታይ ርኢኻ ምናልባሽ ዝረኣኻዮ ነገር እንድሕር ኣሎ ብኡ ክንዛዝም
የለን ክልተ ነገር ማለት ሓንቲ ምሳ ናይ ፅምዶ ምስ ሕወሓት እቲ ሓደ ፋክሽን ናይ ሕወሓት ዘሎ ፅምዶ ሸለል ኢልዎ ሓሊፉ ኣይተንክፎን ንባዕሉ ገለ ፍራክሽንስ ከም ዘለዎ ነቕዓት ከም ዘለዎ ብዚ ሶሻል ሚድያ እውን ንሪኦ ኣለና እቲ ናይ ፅምዶ ኣብቲ ቅድሚ ሕጂ ንብሎ ዝነበርና ትዕዝብታት ዝሓልፍ ኣይመስልን ስጋብ ሕጂ ምናልባት ምሳስከ ወስካ ተስፋ ከዓ ኢሳያስ ኣብ ኢትዮጵያ ዘለዎ ተስፋ ፀንቂቑ ዶ መስለካ ወላ ኣሎ ኣብኡ እንተንኪፎ ነይሩ እዩ እንታይ ብምዃን ማለት ከምዚ እቲ ኢትዮጵያ ክትፈርስ ኢትዮጵያስ ሓድነታ ክንሕልዋ ኢና ክንጣፍአላ ኢና ዝበሃል ዓይነት ነገርሲ ምዝ ሕጂ ዝረኣናዮ ኣብ ዝተሰልበጦ ተሪፉ ዶ ኢትዮጵያስ ክበደርቢላ እዩ ምዝ ናይ ትግራይ ፅምዶ ዝብል ብዙሕ ሰብ ነይሩ ሕጂ ክንሪኦ ከለና ግን ስቲል ጣዕሳ የብልናን ኢትዮጵያ ክድሕን ኣለዋ እዚ ዓይነት ብቐጥታ እኳ እንተዘይኮነ ብተዘዋዋሪ ናብኡ ገፁ ዝኸደውን መስል እስከዚኣ ምሳውስ ስፔሲፊካሊ ንኢትዮጵያ ጠቀስ ምናልባት ክድሕን ኣለዋ ገለ ከምቲ ቀደም ዝብልዎ ኣይበለን ግን እንታይ ከምዚ ዞባዊ መልክዕ እውን ኣትሒዝዎ ማለት እዩ ኣብዚ ዞባ ሰላም ኩሉ ኣለዎ ኣብዚ ዞባ ምርግጋእ ኩሉ ኣለዎ ትቶን ሕጂ ኩሉ ፅቡቅ ራይት ቶን እዩ ነይሩ ማለት እዩ ኣብዚ ዞባ ከምዚ ፖለቲካዊ ዘይምርግጋኣት ኩሉ የብሉን ብሓንሳብ ምዕባል ብሓንሳብ ምንባር ብከምኡ ክንሪኦ ኣለና ዞባዊ መቃን ግዝፍ ዝበለ ዞባዊ መቃን ጌርና ክንሪኦ ኣለና ኢሉ ማለት ግን ሓንቲ ኢንተረስቲንግ ፖይንት እንታይ ኣልዒሉ ንኣቢ ክፀርፎ ከሎ ምን ኮንካ ኢኻ ዚ ዓይነቱ ማለት እዩ ንፋኖ ከተውርድ ንፋኖ ክትኣሊ ኢሉ ማለት እዩ ሕጂ እዚኣ እንታይ ዝብል ዘሎ ብዛዕባ ፋኖ ከምቲ ዝበሃል ኩሉ ግዜስ ምስ ፋኖ ርክብ ኣለዎ ገለ ይበሃል ምሻሎት ይስማዕ እየ ትሕምትሕምታታት ስለዚ ኣብ ፋኖን ኣብ ምስ ገለ ፋክሽን ናይ ቲፒኤልኤፍን ዘሎ ናይ ፅምዶ ተበግሶታትን እንታይ ዓይነት ቴንሽንስ ክትፈጥር ትኽእል ንሳ ማለት እዩ ወይስ ሓደ ስሉሳዊ ዝኾነ ኪዳን ንምፍጣር መደባት ስለ ዝነበረ ኣንፃር ኣቢ እቲ ፋኖ ኣቢ ከኣልዮ ዘይደለየ ዝብል ሕቶ ልዕላትለይ ማለት እዩ ብዙ ኮንካ ቀዳምነታት ካልእ ገዲፍካ ካልእ ዘቤታዊ ክራይሲስ ገዲፍካስ ንፋኖ ክትኣሊ እንታይ ቤን ዝሕሰብ ፅላለ ገለ ኢሉ ማለት እዩ ኦኬ ሕጂ ገለ ብጭ ኣቢሉ ብዛዕባ ፋኖ ንፋኖስ ከመይ ከም ዝርዮ ኢትሬይዝ ኣን ኢምፖርታንት ኩዌሽን ማለት ግን ብዛዕባ ፅምዶ ኣብ መንጎ ቲፒኤልኤፍን ኣብ መንጎኡን ዘሎ ፅምዶ ወላ ሓደ ኣይተንከፈን ማለት ሓንቲ ንሳ ጥራሕ ኣልዒላትለይ እንታይ ዓይነት ዳይናሚክስ ከተርእየና ላዚኣ ማለት እዩ እዚ ሰይን እቲ ናይ ቲፒኤልኤፍ ኣብ ትሕቲኡ ተዓቂቡ ዘሎ ዝሳለሞ ዘሎ ናይ ቲፒኤልኤፍ ሳክሽንስ ንዕኡ ገና ከምዚ ኮይኑ ታሕቲ ደኒኑ ስለ ዝርዮ ዘሎ ዘበልኩ ተበልኩስ ብዙሕ ኣይብሎም ኣይገብሩን ብዙ ስለ ዝሓስብ ድዩ ወይስ ሓደ ስሉሳዊ ዝኾነ ኢኒሽቲቭስ ሓሲቦም ነይሮም ወይ ዝሕሰብ ነገር ኣሎ እዩ ማለት ምክንያቱስ ክሊርሊ ኣብ መንጎ ፋኖን ኣብ መንጎ ቲፒኤልኤፍን ዘሎ ኩነታት እንዳረኣና እሞ ኢሳያስን ቲፒኤልኤፍን እንተ ድሓን ዝኾነ ሓደ ወገን ቲፒኤልኤፍ ማለት ድሓን ዝኾነ ፖለቲካዊ ሕፅኖት የካይዱ ኣለዎ ኮይኖም ሕጂ ብዛዕባ ፋኖ ንኣቢ ክትነቅፍ ክትብል ፋኖ ክእለ ከምዘይነበሮ ዘስምዕ ምልክታታት ኣተናታታት ንምሃብ ከመይ ርእይዎ ትብል ሓንቲ ኢንትረስቲን እዚ ክሳይ ነይራትኒ ማለት ካልእ ልክዕ ገሊፅካ ኢኻ ማለት ብዛዕባ ኤርትራ ክዛረብ ኩሉ ግዜ እኳ ዝዛረቦ ዓሰብ ኣበይ ኣላ ባዛ ኣበይ ኣላ ከምዚ ዓንዩ ዝብለካ ማለት እዩ ላዲ ሄል ስኻኻ መራሕሞ ይሃብቶ ክትምልስ ኣለካ ወይ ክትሕተት ኣለካ ማለት እዩ ኣይትሕተተና ንዓና ነቲ ህዝብስ ኣይትሕተቶ ሕጂ ሓደ ኣወንታዊ ዝኾነ ዜና እውን ብዛዕባ ኤርትራ ክኽእል ነገር የብሉን ማለት ሓንቲ ንህዝቢ ኤርትራ ዝደልዮ ንሱ ከምዚአን ሓደሽቲ ትረኻታት ክፈጥር ክደሊ ከሎ እዩ ማለት እዩ ንኣብነት ሕጂ ኣቢ ወያነ ዝነበረ ወያነ ጠፊኡ ተሪፉ ኣሸቀልቲ ናይ ወያነ ጃንዳ ዋሽንግተን ጃንዳ ወያነ ዝበሃል ዝነበረ ጃንዳ ዋሽንግተን ኣይተጠቀመን ንሕና ዓቐል ጌርና ክንፅበየና ንትራምፕ ኢሉ ማለት እዩ ተመስገን ሃሌሉያ ዘብለካ ሕጂ ኣሸቃሊት ምን ኮይና ዩኤኢ ኢማራት ዓረብ ሓንቲ ኣሸቃሊት ናይ 4 ኪሎ መንግስቲ ተፈጢራ ማለት ሕጂ ኣብ ከምዚ ትረኻታት ናይ ህዝቢ ድጋፍ ንምርካብ ናይ ህዝቢ ሓሳባት ሞቢላይዝ ኣብ ምግባር ንህዝቢ ኤርትራ ይቁልቆሎ ማለት እዩ ኤርትራ ፅንዓት ስንምንካስ ቀደም ተዓዊቱ ቀደም ተበቲሉ ከምዚ ኮይኑ ኩሉ ግዜ ሰዓርዩ ኒሕ እንዳበልካ ከምዚ ኩነታት ኣለሞ ሕቶ እውን ኣይትሕተት ዘቤታዊ ሕቶ እውን ኣይትሕተት ቁጠባዊ ሕቶ ኣይትሕተት ማሕበራዊ ሕቶ ኣይትሕተት ካልእ ነገራት እውን ኣይትሕተት ውላ ብተዘዋዋሪ ማለት ከምኡ ዓይነት ዘመላኻኽቱ ነገራት ይክህብ ዝኽእል ካልእ ኩሉ ግዜ ንፈልጦ ኢና ማለት ናይ ብሓቂ ጀኒን ንህዝቢ ኤርትራ ዘገድሶ ዘቤታዊ ሕቶታት ንዕኡ ላቂባ እዩ ጅስ ላቂባ እዩ ማለት እዩ መፅእ ከሎ ወይ ፈሪስና 30 ዓመት 10 ዓመት ከምዚ ጌርና ወላ ሓደ ተዓወትና ተስፋ እህብ ነይሩ ሓደ ግዜ ቁርብ እዝንኻ እውን ርጉድ ዘብል ተስፋታት እውን ይህብ ምሻሎ ሓድሽ ፅምዶታት ሓድሽ ተበግሶታት ገለ ዝብል ዝነበረ ኩሉ ሰብ ስለ ዝፈለጦ ሓሶት ከም ዝኾነ ከም ዝነፍስ ባሎን ከም ዝኾነ ስለ ዝፈለጦ ዋላ ኣሕፊርዎ ሰልችዎ እውን ንኸውን ማለት እዩ ከመይ ገይረ ነዚ ሓዞት እዚ ጥራሕ እንዳ ሪሳይክል እንዳገበርኩ ክነብር ስለዚ እዚኣ ታድማ ዕብያት ከም ዝበልከ ታድማ ዕብያት ሃዲሙ ኮይኑ ይስማዕኒ